ሰዓት 9 ኣኺሉ ካብ ስቱድዮ ዜና ኤሪ ቲቪ ዜናዊ መሰናዶና ንፍልም ኣሎና። ፈነወና ብምክትታል ትርከቡ ክቡራትን ክቡራንን ከመይ ተምስዩ? ንሎሚ ረቡዕ 14 መስከረም ዝተዳለወ ዜና ውሽጥን ወጻእን ሒዘልኩም ቀሪበ ዘለኹ ልዋም ተኽለ፣ በርእስታቱ ድማ ይፍልም። ሎሚ ብዝተገብረ ናይ ላቦራቶሪ መርመራታት ሓደ ዜጋ ብኮሮና ቫይረስ ምልካፉ ክረጋገጽ እንከሎ፣ ክልተ ድማ ተፋንዮም። ኣብ ንኡስ ዞባ ዓዲ ቀይሕ ዘራእትን ዲጋታትን ኣብ ጽቡቕ ኩነታት ከም ዘሎ ተገሊጹ። ተቐዳዳማይ ቢንያም ግርማይ ሎሚ ኣብ ቤልጅም ኣብ ዝተኻየደ ውድድር ካልኣይ ብምውጻእ ድሙቕ ዓወት ተጓናጺፉ። ፕሬዚደንት ቻይና ሺ ጂንፒንግ ኣብ ካዛኺስታንን ኡዝበኪስታንን ዑደት የካይድ ኣሎ። ጣሊባን ብዘካየዶ ወታደራዊ ስርሒት ልዕሊ 40 ዕጡቓት ተቓወምቲ ከም ዝቐተለ ኣፍሊጡ። ቬንዙዌላ ኣውሓሲት ናይቲ ኣብ መንጎ መንግስቲ ኮሎምቢያን ዕጡቕ ተቓዋሚ ጉጅለን ዝካየድ ዘሎ ዘተ ሰላም ክትከውን ተሰማሚዓ። ናብ ዝርዝሩ ምስ እንሰግር ሓበሬታ ካብ ሚኒስትሪ ጥዕና። ሎሚ ኣብ መመርመሪ ማእከላት ዞባ ማእከል ብዝተገብረ ናይ ላቦራቶሪ መርመራታት ኣድራሽኡ መንደፈራ ዝኾነ ሓደ ዜጋ ብኮሮና ቫይረስ ምልካፉ ተረጋጊጹ ኣሎ። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺብዎም ኣብ ዞባ ማእከል ክንክን ክግበረሎም ዝጸንሑ ክልተ ዜጋታት ሓውዮም ተፋንዮም ኣለዉ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 10,164 በጺሑ ኣሎ። 10,056 ካብዚኦም ሓውዮም ዝተፋነዉ፣ 103 ብሞት ዝተፈልዩ፣ ሓሙሽተ ድማ ገና ኣብ ሆስፒታል ተዓቒቦም ክንክን ዝግበረሎም ዘለዉ እዮም። ሚኒስትሪ ጥዕና፣ 14 መስከረም 2022። ሎብ ዘመን ክራማት ብዝሃረመ ጽቡቕ ዓቐንን ዝርግሐን ዝነበሮ ዝናብ ኣብ ንኡስ ዞባ ዓዲ ቀይሕ ዘራእትን ዲጋታትን ኣብ ጽቡቕ ኩነታት ከም ዘሎ ተገሊጹ። ወኪል ኤሪና ሚልዮን ኣፈወርቂ ዝለኣኸቶ ዜናዊ ጸብጻብ ሊድያ ተኽለማርያም ከተቕርቦ እያ። ኣብ ንኡስ ዞባ ዓዲ ቀይሕ ዝርከብ ዘራእቲ ኣብ ጽቡቕ ኩነታት ከም ዘሎ፣ ዲጋታትን ሬሃታትን እውን እኹል ማይ ከም ዘዋህለላ ክኢላ ልምዓት መስኖ ኣቶ ሙሉጌታ ፍትዊ ገሊጹ። ዲጋታት ኣብዚ ንኡስ ዞባና ዘለዋ ንዓመት ሙሉእ ዝኸይድ ማይ ሒዘን ኣለዋ ክንብል ንኽእል ኢና። እተን ራህያታት ግን ንእስ ዝበላ ስለ ዝኾና ንጥሪት ንግዝያዊ ዝኾነ ነታ ናይ ጽምኢ እዋን ዘሕልፋ ብምዃነን ንዓመት ኣይከዳን። ኣብቲ ንኡስ ዞባ 16 ዲጋታትን 16 ራህያታትን ከም ዘለዋ ዝሓበረ ኣቶ ሙሉጌታ፣ ብህጡር ክራማት ሎም ዘበን ብምምልአን ምንጪ ዝስተ ማይ ሰብን ጥሪትን ልምዓት ጀራዲንን ኣውሒሰን ምህላወን ሓቢሩ። ኣብዚ ዓመት እዚ ብሓፈሻ ዝነበረ ዝናባት ደሓን እዩ ክበሃል ይኽእል እዩ። ብድምር ኣስታት 325 ሚሊ ሜተር ማይ ሃሪምና። ስለዚ እዚ መጠን ማይ እዚ ኣብ ሙሉእ ዓመት እዩ ጽቡቕ ዝርግሐ ነይርዎ። ዝበዝሓ ዲጋታት ማይ ክመልኣ ክኢለን ኣለዋ። ስለዚ ጽቡቕ ዝኾነ መጠን ማይ ክነዋህልል ክኢልና ኣለና። ትሕተ ባይታዊ ማይ ክነህብትም ክኢልና ኣለና። ተወሳኺ ከኣ ኣብ ምስሳን ኣካባቢያዊ ብዙሕነት ከኣ ዓቢ ተራን ዓቢ ጽልዋን ገይረን ኣለዋ። ኣብ ንኡስ ዞባ ዓዲ ቀይሕ ዲጋ ሓዋጹ 140,000፣ ዲጋ ዓዲ ወገራ 700,000፣ ዲጋ ምርጋጽ ድማ 250,000 ሜትር ኪዩብ ማይ ከም ዝሓዛ ካብ ቤት ጽሕፈት ሕርሻ እቲ ንኡስ ዞባ ዝተረኽበ ሓበሬታ ኣፍሊጡ። ንኩነታት ዘራእቲ ብዝምልከት ድማ ሎሚ ዓመት 6,362 ሄክታር ኣእካል፣ ጥረታትን ቅብኣትን ከም ዝተዘርአ ዝሓበረ ኣብ ጨንፈር ሚኒስትሪ ሕርሻ ንኡስ ዞባ ዓዲ ቀይሕ ክኢላ ልምዓት ቡቕሊ ኣቶ ኣብርሃም በየነ፣ ክሳብ መወዳእታ ናይዚ ወርሒ መስከረም ዝናብ እንተረኺቡ ብርኩት እቶት ክሕፈሶ ከም ዝኽእል ገሊጹ። ብትራክተራት ዝሕረስ መሬት ውጽኢቱ ዓቢ ስለ ዝኾነ፣ ብቐዋምነት ትራክተራት ክምደባሎም ብምዝኽኻር ድማ፣ ሓረስቶት ካብ ባልዓት ንምክልኻል ኣብ ግራውቶም ቀጻሊ ኮለላታት ከካይዱ ተላብዩ። ኣብ ንኡስ ዞባ ኣቑርደት ተጠቃምነት ትካል ኣልቦ መጎጎ ኣድሓነት ብምስፋሕ ሃልኪ ጸዓት ኤሌክትሪክ ንምንካይን ሃብቲ ገረብ ንምዕቃብን ይስራሕ ኣሎ። ኣብ ቤት ጽሕፈት ሚኒስትሪ ሕርሻ እቲ ንኡስ ዞባ ክኢላ ዕቤት ናብራ ወይዘሮ ኣበባ ዘርእዝጊ ንኤሪና ኣብ ዝሃቦ ሓበሬታ፣ ኣገዳስነትን ብልጫታትን መጎጎ ኣድሓነት ንምስራጽ ብዝተኻየደ ጻዕሪ፣ ዛጊት ኣብ ኢንገርነ፣ ዓደርደን ከተማ ኣቑርደትን ልዕሊ 100 ስድራ ቤታት ተጠቀምቲ ኮይነን ምህላወን ብምጥቃስ፣ ቁጽሪ ተጠቀምቲ ንምዕባይ ኣብ ዝካየድ ጻዕሪ ተራ ኣመሓደርቲ ክዓቢ ክዓዝዝ ኣተሓሳሲባ። ትኪ ኣልቦ መጎጎ ዘተኣታተዋ ኣዴታት ብወገነን፣ ትኪ ኣልቦ መጎጎ ብምጥቃመን ኣብ ርእሲ እቲ ብውሑድ ዕንጸይቲ ዝተማልአ ኣገልግሎት ክረኽባ ምብቅዐን፣ ኣብ ጥዕንአንን ጥዕና ስድራ ቤተንን እውን እወታዊ ጽልዋ ከም ዝረኸባሉ ብምግላጽ፣ ንምስፍሑ ኣብ ዝግበር ጻዕሪ እጃመን ከም ዘበርክታ ኣረጋጊጸን። ኣብ ንኡስ ዞባ ኣቑርደት፣ ጎኒ ጎኒ ምስፋሕ ተጠቃምነት መጎጎ ኣድሓነት፣ ብደቂ ኣንስትዮ ዝእለያ ስድራ ቤታት መነባብሮአን ንኸመሓይሻ፣ ኣብ ሜላታት መኻዕበቲ እቶት፣ ቅዲ ክዳን፣ ኣገዳስነት ናይ ገደና ኣሕምልትን ኣሰራርሓ መግብን ዘተኮረ ኣስተምህሮታት ከም ዝወሃብ እቲ ዝበጽሓና ሓበሬታ ኣፍሊጡ። ኣብ ማእከል ጥዕና ፍለዳርብ ዝተዋደደ መሳርሒታት ኣብ ስሉጥነት ኣገልግሎት ዓቢ ኣስተዋጽኦ ይገብር ኣሎ። ወኪል ሪና ሃብተ ገርጊሽ ተስፋማርያም ዘዳለዎ ዜናዊ ጸብጻብ ኣርሴማ ኣስመሮም ከተቕርቦ እያ። ኣብ ማእከል ጥዕና ፍለዳርብ ዝተዋደደ መሳርሒታት ኣብ ኣሳልጦን ጽፈትን ዝወሃብ ኣገልግሎት ዓቢ ኣስተዋጽኦ ይገብር ከም ዘሎ ኣብታ ትካል ዝሰርሑ ሞያውያን ገሊጾም። ክኢላ ህዝባዊ ጥዕና መንእሰይ በይሉል የማነ ንኤሪና ኣብ ዝሃበቶ ሓበሬታ፣ ምዕቡል መሳርሒ ሕክምና ስኒ፣ መነጸሪ ውሽጣዊ ሕማማት፣ መነጸሪ ሕማም ቲቢ፣ ዘመናዊ ላቦራቶሪ፣ ከምኡውን ናውቲ ጸሓያዊ ጸዓት ተዋዲዱ ስለ ዘሎ፣ ኣብ ኣሳልጦ ስራሕን ምፍዃስ ኣብ ሆስፒታል ከረን ዝጸንሐ ጸቕጥን ደራኺ ተራ ከም ዘለዎ ሓቢራ። በዚ መሰረት፣ ቁጽሪ ናይተን ሎሚ ዓመት ኣብታ ትካል ዝተገላገላ ነብሰ ጾራት ብ9 ሚእታዊት ክብ ከም ዝበለ፣ ንቕሓትን ተሳታፍነትን ደቂ ተባዕትዮ ኣብ ክንክን ቅድሚ ሕርስን ጥንስን መርመራ ኤችኣይቪን ብ11.3 ሚእታዊት ከም ዝዓበየ፣ ክትትል ቅድሚ ሕርሲ ናይ ዝገብራ ነብሰ ጾራት ቁጽሪ ድማ 97.5 ሚእታዊት ከም ዝበጽሐ መንእሰይ በይሉል ብተወሳኺ ኣብሪሃ። መጸበዪ ጥኑሳት ኣለዉና። እቲ ተጠቃምነት ናይ መጸበዪ ጥኑሳት እውን ካብቲ ናይ ዝሓለፈ ዓመታት ሰብ ፈሊጥዎ ኣዝዩ ብዙሕ ዝኾነ ቁጽሪ ይውስኽ ኣሎ ማለት እዩ። ሕርሲ ብትካል ጥዕና ደረጃ ክረአ እንከሎ፣ 94.3 ሚእታዊት በጺሕና ኣለና ማለት እዩ። ተጠቃምነት ናይ ክንክን ቅድሚ ሕርሲ እውን 97.5 ሚእታዊት ኣሎ። ከምኡ ተሳታፍነት ደቂ ተባዕትዮ ኣብ ክንክን ቅድሚ ሕርስን ጥንስን ከኣ እንዳወሰኸ ከይዱ። ካብ ናይ 2021 34.3 ሚእታዊት ናብ 45.3 ሚእታዊት እንዳወሲኹ ከይዱ ማለት ተሳታፍነት ደቂ ተባዕትዮ መጺኦም መርመራ ናይ ኤችኣይቪ ይገብሩ ኣብ ክንክን ቅድመ ሕርሲ ማለት እዩ። ብዘይካዚ ኣፍልጦ ህዝቢ ኣብ ምክልኻል ሕማም ዓሶ ክብ ንምባል ብዝተገብረ ጻዕሪ ኣብ ተጠቃምነት ናሙስያ ዝጸንሐ ሸለልትነት ከም እተኣረመ፣ ከምኡውን ምልክታት ናይቲ ሕማም ዝተሰምዖ ብቕልጡፍ ክምርመርን መድሃኒት ክረክብን ብምብቅዑ፣ ተርእዮ ናይቲ ሕማም ከም ዘንቆልቆለ፣ ሕማም ቲቢ እውን ካብ ናይ ዝሓለፈ ዓመት ኣዝዩ ከም ዝነከየ ኣፍሊጣ። መንእሰይ በይሉል ኣስዒባ፣ እታ ማእከል ጥዕና ወርሓዊ ካብ ንኡስ ዞባታት ገለብን ከረንን ንዝመጹ ልዕሊ 2400 ሕሙማት ኣገልግሎት ከም እትህብ ብምጥቃስ፣ ምሕድግ ዝበላ ዓድታት ብመንገዲ ወከልቲ ጥዕና ዓዲ ኣገልግሎት ከም ዝረኽባ ኣረዲኣ። ወከልቲ ዓዲ ጥዕና ናይ ዓሶ ዝበሃሉ ኣለዉ። እሶም ንዕኦም ትሬኒንግ ንህቦም ማለት እዩ። ከይዶም ኣብ ዓዲ መርመራታት ይገብሩልና፣ ጎስጓሳት ኣስተምህሮ ንህብ፣ ጎዳጉዲ ዘሎ ጽሬት ከኣ ነብል ማለት እዩ። ብኦም ጌርና ብመመሓደርቲ ተሓጊዝና ንሰርዕ ማለት እዩ። ምፍዋስ ዘድልዮ፣ መድሃኒት ዘድልዮ ጎዳጉዲ ከኣ ብኡ መጠን ትሪት ንገብር ማለት እዩ። ማእከል ጥዕና ፍለዳርብ ንዓድታት ፍለዳርብ፣ ሙሻ፣ ፊስሩኽ፣ ፈርሔን፣ ድገ ምራድ፣ ሳንቃ፣ ጅንግርድባ፣ ኣጀርበብን ብሲክዲራን ከምኡውን ካብ ንኡስ ዞባ ከረንን ገለብን ንዝመጹ ኣገልግሎት ትህብ። ኣብ ንኡስ ዞባ ሓጋዝ ብልዑል ህዝባዊ ተሳትፎ ዝሰላሰል ዘሎ ወፍራታት ምዕቃብ ማይን ሓመድን ኣብ ምርጋእ መሬትን ምስሳን ባህርያዊ ጸጋታትን ኣገዳሲ ስለ ዝኾነ፣ ብቐጻሊን ብዝሓየለን ክስርሓሉ ምዃኑ ተገሊጹ። እቲ ማእቶታዊ ንጥፈታት፣ ምስራሕ ዛላታትን ከትርታትን፣ ምጽጋን ናይ ሓመድ ጽርግያታት፣ ከባብያዊ ጽሬትን ካልእን ዘጠቓለለ እዩ። ግዝያዊ ኣመሓዳሪ እቲ ንኡስ ዞባ ኣቶ ናስር ዑመር ንኤሪና ብዝሃቦ ሓበሬታ፣ ሎሚ ዓመት ካብ ካልኣይ ሰሙን ወርሒ ሓምለ ብዝጀመረን መዓልታዊ 2200 ጉልበት ሰብ ዝተሳተፎን ህዝባዊ ማእቶት፣ ኣብ 15 ምምሕዳራት ከባቢ ልዕሊ 545 ኪሎ ሜተር ዛላታት ከም እተሰርሐ ኣብሪሁ። ሰራሕተኛታት ትካላት መንግስቲ እውን ኣብ ሰሙን ክልተ መዓልቲ እናወፈሩ ኣብ ምትዕርራይ መስመራት ሻምብቆታት ማይ፣ ምስራሕ ጋብዮናት፣ ምሕጋዝ ጽጉማትን ምኹስኳስ ኣግራብን ይነጥፉ ምህላዎም ተራ ኣባላት ህዝባዊ ሰራዊት፣ ኣባላት ጉጅለታት ህግደፍን ኣመሓደርቲ ከባቢታትን ድማ ዓቢ ምዃኑ ክፍለጥ ተኻኢሉ ኣሎ። እዚ ከምዚ ኢሉ እንከሎ፣ ኣብ ጎቦታት ዝካየድ መደባት ምግራብ ንምዕዋት ምስቲ ከባቢ ዝሰማማዕ ፈልስታት ክትከሎ ምዃኑ እቲ ዝተረኽበ ሓበሬታ ኣነጺሩ። ሎሚ ኣብ ቤልጅም ኣብ ዝተኻየደ ናይ ሓደ መዓልቲ ውድድር ተቐዳዳማይ ቢንያም ግርማይ ካልኣይ ብምውጻእ ድሙቕ ዓወት ተጓናጺፉ። ተስፋልደት መብራህቱ ጸብጻብ ኣለዎ። ኣባል ቤልጂማዊት ክለብ ኢንተርማርሸ ኤርትራዊ ቢንያም ግርማይ ሎሚ ኣብ ዝተኻየደ መበል 62 ውድድር ግራን ፕሪ ዋሎኒ ካልኣይ ብምውጻእ ድሙቕ ዓወት ተጎናጺፉ። ኣብዚ 199.7 ኪሎ ሜተር ዝሸፈነ ኣብ ቤልጅዩም ዝተኻየደ ናይ ሓደ መዓልቲ ውድድር፣ ቢንያም ካብቲ ቀዳማይ ዝወጸ ሆላንዳዊ ኣባል ክለብ ኣልፒስን ማቴዮ ቫንደርፖል ግዜ ከይከሰረ እዩ ካልኣይ ወጺኡ። ቢንያም ግርማይ ብ9 መስከረም ኣብ ካናዳ ኣብ ዝተኻየደን 201.6 ኪሎ ሜተር ዝሸፈነ ናይ ሓደ መዓልቲ ውድድር ግራን ፕሪ ሳይክሊስት ዲ ኪቤክ ሳልሳይ ደረጃ ብምሓዝ ኣብ ፖድየም ከም ዝደየበ ዝዝከር እዩ። ኣብ ዝሓለፈ ወርሒ ግንቦት ኣብ 10ይ መድረኽ መበል 102 ጂሮ ዲ ኢታልያ ቀዳማይ ብምውጻእ ፍሉይ ታሪኽ ዝሰርሐ ቢንያም ግርማይ፣ ነቲ ካብ 18 ክሳብ 25 መስከረም ኣብ ኣውስትራልያ ዝካየድ ሻምፒዮን ቅድድም ብሽክለታ ዓለም ልዑል ምድላዋት ኣብ ምግባር ከም ዝርከብ ይፍለጥ። ዝቐልጠፈ ኤርትራዊ ተቐዳዳማይ 2022 ዝኾነ ቢንያም፣ ድሕሪ ሰለስተ መዓልታት ምስታ ሎሚ 14 መስከረም ኣብ ሰዓታት ቅድሚ ቀትሪ ናብ ኣውስትራልያ ዘምርሐት ሃገራዊት ጋንታ ቅድድም ብሽክለታ ኤርትራ ከም ዝጽንበር ካብ ቤት ጽሕፈት ሃገራዊ ፈደረሽን ቅድድም ብሽክለታ ኤርትራ ዝረኸብናዮ ሓበሬታ የረድእ። ሃገራዊት ጋንታ ቅድድም ብሽክለታ ኤርትራ ኣብ ናይ ኤሊት ውድድር ብመንገዲ መርሃዊ ቅዱስ፣ ናትናኤል ተስፋጽዮን፣ ሄኖክ ሙሉብርሃን፣ ኣማኑኤል ገብረዝጋብሄርን መትከል እዮብን ንቢንያም ክትሰርሕ ምዃና ኣሰልጠንታ ሓቢሮም። ኤርትራዊ ቢንያም ግርማይ ኣብዚ ውድድር ክዕወቱ ልዑል ግምት ተዋሂብዎም ካብ ዘለዉ 10 ብሉጻት ተቐዳደምቲ ምዃኑ ወግዓዊ መርበብ ሓበሬታ ናይቲ ውድድር የረድእ። ቢንያም ግርማይ ዝሓለፈ ዓመት ኣብ ዴንማርክ ኣብ ዝተኻየደ ሻምፒዮን ቅድድም ብሽክለታ ዓለም ኣብ ናይ ትሕቲ 23 ዓመት ብሩር መዳልያ ከም ዝተሸለመ ኣይርሳዕን። ዝስዕብ ሃገራዊ ዜና ምክትታል ክትቅጽሉ ድማ ደጊምና ብኽብሪ ንዕድም። ናብ ዜና ወጻኢ ምስ እንሰግር፣ ፕሬዚደንት ቻይና ሺ ጂንፒንግ ኣብ ካዛኺስታንን ኡዝበኪስታንን ዑደት ንምክያድ ሎሚ 14 መስከረም ኣብ ካዛኺስታናዊት ከተማ ኑር ሱልጣን ኣትዩ። ፕሬዚደንት ሺ ጂንፒንግ ድሮ ምስ ላዕለዎት ሰብ መዚ ካዛኺስታን ተራኺቡ ኣብ ምምዕባል ክልተኣዊ ዝምድናታት ከም ዝዘተየ ተገሊጹ። ፕሬዚደንት ፒንግ ጎኒ ጎኒ እቲ ዘካይዶ ዘሎ ዑደት ኣብ ኡዝበኪስታን ኣብ ዝካየድ ዋዕላ ኣባል ሃገራት ውድብ ሻንጋይ ክሳተፍ እዩ። ኣብቲ ዋዕላ ምስ ፕሬዚደንት ሩስያ ቭላድሚር ፑቲን፣ ቀዳማይ ሚኒስተር ህንዲ ናሬንድራ ሞዲን መራሕቲ ካልኦት መሻርኽቲ ሃገራትን ተራኺቡ ዝርርብ ከካይድ ትጽቢት ይግበር። ፕሬዚደንት ቻይና ሺ ጂንፒንግ ድሕሪ ክስተት ለበዳ ኮሮና ቫይረስ ንፈለማ እዋን ካብ ቻይና ወጻኢ ዑደት የካይድ ከም ዘሎ ይፍለጥ። ንኣፍጋኒስታን ዘመሓድር ዘሎ ጣሊባን ኣብ ሰሜናዊ ክፋል ሃገሩ ብዘካየዶ ሰፊሕ ወታደራዊ ስርሒት ልዕሊ 40 ዕጡቓት ተቓወምቲ ከም ዝቐተለ ኣፍሊጡ። በቲ ኣብ ሳልስቲ እዚ ኣብ ኣውራጃ ፓንሽር ዝተኻየደ ስርሒት ልዕሊ 100 ካብቶም ዕጡቓት ከም ዝማረኸ ጣሊባን ሓቢሩ ኣሎ። ጣሊባን ንኣፍጋኒስታን ድሕሪ ምቁጽጻሩ ኣብ ኣውራጃ ፓንሽር ዝንቀሳቐሱ ዕጡቓት ተቓወምቲ ዕጥቆም ከውርዱ ከም ዝጸውዐ፣ እንተኾነ ግና እቶም ዕጡቓት ነቲ ጻውዒት ከም ዝነጸግዎ ጸብጻባት የረድኡ። እቶም ዕጡቓት ኣብ ኣፍጋኒስታን ን20 ዓመታት ብዝቐጸለ ወታደራዊ ወፍሪ ኣሜሪካ ዝሰዓበ ጸጥታዊ ጸገማት ንምፍታሕ ኣብ ዝካየድ ጻዕሪ ዕንቅፋት ክፈጥሩ ከም ዝኽእሉ ክግለጽ ጸኒሑ ኣሎ። ካብ 2001 ኣብ ኣፍጋኒስታን ዝተኻየደ ወታደራዊ ወፍሪ ኣሜሪካ ኣብ ዝሓለፈ ዓመት እኳ እንተብቅዐ፣ ንሱ ዘስዓቦ ቅልውላው ኣብ ሓጺር እዋን ክፍታሕ ከም ዘይክእል ግና ናይ ቀረባ ተዓዘብቲ ይጠቕሱ። ቨነዝዌላ ምስ ቺለን ኪዩባን ብምዃን ኣውሓሲት ናይቲ ኣብ መንጎ መንግስቲ ኮሎምቢያን ዕጡቕ ተቓዋሚ ELNን ዝካየድ ዘሎ ዘተ ሰላም ክትከውን ተሰማሚዓ። ርግኣት ኮሎምቢያ ርግኣት ሙሉእ ዞባ ደቡብ ኣሜሪካ ምዃኑ ዝገለጸ ፕሬዚዳንት ቬኔዙዌላ ኒኮላስ ማዱሮ፣ ሃገሩ ኣውሓሲት ናይቲ ዘተ ክትከውን ንዝቐረበላ ጠለብ ብሓጎስ ከም እተቐበለቶን ብዕቱብ ከም እትነጥፈሉን ሓቢሩ። ሓድሽ ፕሬዚደንት ኮሎምቢያ ጉስታቮ ፔትሮ ምስ ዕጡቕ ጉጅለ ELN ዘተ ንምክያድ ቅሩብ ምዃኑ ድሕሪ ምግላጹ፣ ድሮ ቀዳማይ ዘተ ኣብ ዝሓለፈ ወርሒ ነሓሰ ኣብ ኪዩባ ከም እተበገሰ ይፍለጥ። ሃገሩ ዝወሰደቶ ናይ ሰላም ተበግሶ ምስ ኮሎምቢያ ክምዕብል ንእትደልዮ ዝምድናታት ከም ዘነጽር ፕሬዚደንት ማዱሮ ገሊጹ ኣሎ። ቬኔዙዌላን ኮሎምቢያን ዛሕቲሉ ዝጸንሐ ዝምድነአን ናብ ንቡር ንምምላስ ኣብ ዝሓለፈ ቀረባ ኣዋርሕ ከም እተሰማምዓ ጸብጻባት የረድኡ። እስራኤል ኣብ ልዕሊ ፍልስጤማውያን ትፍጽሞ ዘላ ተጻብኦታት ከቢድ ዋጋ ከኽፍላ ምዃኑ ሰብ መዚ ፍልስጤም ኣጠንቂቖም። እቶም ሰብ መዚ ነዞም መጠንቀቕታ እዚ ዘመሓላለፉ፣ ሓይልታት ጸጥታ እስራኤል ትማሊ 13 መስከረም ኣብ ሰሜናዊ ሸነኽ ምዕራባዊ ገማግም ብዘካየድዎ ወታደራዊ ስርሒትን ንዕኡ ስዒቡ ብዝተኻየደ ምልውዋጥ ተኹስን ካብ ክልቲኦም ሰለስተ ሰባት ድሕሪ ምቕታሎም እዩ። በቲ ምልውዋጥ ተኹሲ ሓያሎ ካልኦት ከም ዝቖሰሉ ዝሓበሩ ሰብ መዚ ጸጥታ ፍልስጤም፣ ኣብ ልዕሊ እስራኤል ሕነ ናይ ምፍዳይ ስጉምቲ ከም ዝውሰድ ገሊጾም። በዚ ድማ ጸጥታ ወጥሪ ምዕራባዊ ገማግም መሊሱ ክኸርር ከም ዝኽእል ነቲ ኩነታት ብቐረባ ዝከታተሉ ወገናት ይእምቱ። ብውግእ ጎቢጣ ኣብ ዝሓዘቶ ምዕራባዊ ገማግም ልዕሊ 700,000 ዜጋታት ኣስፊራ ዘላ እስራኤል፣ ኣብ ልዕሊ ፍልስጤማውያን እተካይዶ ወታደራዊ ተጻብኦታት ኣብዚ ዓመት እዚ መሊሱ ከም ዝዛየደ ጸብጻባት የረድኡ። ሓድሽ ፕሬዚደንት ኬንያ ዊልያም ሩቶ ትማሊ 13 መስከረም ቃለ መሓላ ብምፍጻም መበል ሓምሻይ ፕሬዚደንት ኬንያ ብምዃን ብወግዒ ስልጣን ሒዙ። ፕሬዚደንት ዊልያም ሩቶ ሉዓላውነትን ሓድነትን ህዝቢ ኬንያ ንምርግጋጽ ብዕቱብ ከም ዝሰርሕ ኣብቲ ኣጋጣሚ ኣብ ዝሃቦ መግለጺ ቃል ኣትዩ። ብ9 ነሓሰ ኣብ ዝተኻየደ ምርጫ 50.5 ሚእታዊት ድምጺ ብምርካብ ዝተዓወተ ዊልያም ሩቶ ንዝሓለፈ 10 ዓመታት ምኽትል ፕሬዚደንት ኮይኑ ከገልግል ምጽንሑ ጸብጻባት ይጠቕሱ። ኣብ መንጎ ሰራዊት ኣዘርባጃንን ኣርሜንያን ምስ ተወልዐ ሓድሽ ግጭት ካብ ክልቲኡ ወገን ኣስታት 100 ሰባት ከም እተቐትሉ ተቓሊሑ። በቲ ዶባዊ ምስሕሓብ ዘጠንቁ ግጭት ኣርሜንያ 49 ወታደራታ ከም እተቐትሉ ክትገልጽ እንከላ፣ ኣዘርባጃን ድማ 50 ወታደራት ከም ዝኸሰረት ኣፍሊጣ ኣላ። ብዘይካዚ በዚ ሓድሽ ግጭት ንዋታዊ ዕንወት ከም ዝወረደ እውን ሰብ መዚ ክልቲአን ሃገራት ሓቢሮም ኣለዉ። እዚ ድሕሪ 2020 ኣብ ሞንጎአን ካብ ዝተኻየደ ተመሳሳሊ ተርእዮ ዝዓበየ ሰብኣዊ ክሳራ ዘውረደ ግጭት ብመንጎኝነት ሩስያ እኳ እንተሃድአ፣ ኣርሜንያን ኣዘርባጃንን ንሓድሕደን ይወቃቐሳ ብምህላወን ዳግማይ ከይውላዕ ስግኣት ኣሎ። ኣብ 2020 ብኣከራኻሪ ዞባ ናጎርኖ ካራባኽ ኣብ መንጎ ሰራዊት ክልቲአን ጎረባብቲ ሃገራት ብዝተወልዐን ን6 ሳምንታት ብዝቐጸለን ተመሳሳሊ ግጭት ህይወት ልዕሊ 6,500 ሰባት ከም ዝጠፍአ ጸብጻባት የረድኡ። እቲ ግጭት ብመንጎኝነት ሩስያ ብዝተበጽሐ ስምምዕ ምቁራጽ ተኹሲ ሃዲኡ ከም ዝጸንሐ እቶም ጸብጻባት ብተወሳኺ ይሕብሩ። ኣርሜንያን ኣዘርባጃንን ዶባዊ ምስሕሓብ ብዝጠንቁ ኣብ 1980ታት ከምኡ እውን ኣብ 1990ታት ውግእ ከም ዘካየዳ ይዝከር። ቨነዝዌላ ከም ኣካል እቲ ጽላት ሕርሻ ንምምዕባል ምስ ኢራን ዝኸተመቶ ስምምዕ ልዕሊ 5 ሚልዮን ሄክታር ንኢራናውያን ኣውፈርቲ ከም ዝቐረበት ኣፍሊጣ። ቬነዝዌላን ኢራንን ኣብ ዝሓለፈ ወርሒ ሰነ ኣብ ጽላታት ሕርሻ፣ ዕደና፣ ምክልኻል፣ ቱሪዝም፣ ባህልን ትምህርትን ስምምዓት ከም ዝኸተማን ትግባርኦ ንምርግጋጽ ይሰርሓ ከም ዘለዋን እየን ዝገልጻ። እዚ ኣብ ጽላት ሕርሻ ተበጺሑ ዘሎን ተግባራውነቱ ኣብ ቀረባ መጻኢ ዝጅምርን ስምምዕ ውሕስነት መግቢ ክልቲአን ሃገራት ኣብ ምርግጋጽ ኣገዳስነቱ ልዑል ምዃኑ ሰብ መዚ ናይተን ሃገራት ሓቢሮም ኣለዉ። እዚ ከምዚ ኢሉ እንከሎ፣ ኢራን ትሕተ ቅርጺ ነዳዲ ቬነዝዌላን ኡራጓይን ንምምዕባል ብዝኣተወቶ ውዕል ኣብተን ሃገራት ትካላት መጻረዪ ነዳዲ ክትሃንጽ ተሰማሚዓ ከም ዘላ ኣፍሊጣ። ኢራን ብሰንኪ እገዳ ኣሜሪካ ብኣሉታ ተጸልዩ ንዘሎ ጽላት ነዳዲ ቬነዝዌላ ንምብርባር ክትሰርሕ ድልውቲ ምህላውያ ክትሕብር ጸኒሓ። ኩሉ መድያዊ ዝምድና ኢራንን ቬነዝዌላን በብእዋኑ እናማዕበለ ይመጽእ ከም ዘሎ ጸብጻባት ይጠቕሱ። ዜና ቅድሚ ምዝዛምና ኣርእስታቱ ከዘኻኽረኩም። ሎሚ ብዝተገብረ ናይ ላቦራቶሪ መርመራታት ሓደ ዜጋ ብኮሮና ቫይረስ ምልካፉ ክረጋገጽ እንከሎ፣ ክልተ ድማ ተፋንዮም። ኣብ ንኡስ ዞባ ዓዲ ቀይሕ ዘራእትን ዲጋታትን ኣብ ጽቡቕ ኩነታት ከም ዘሎ ተገሊጹ። ተቐዳዳማይ ቢንያም ግርማይ ሎሚ ኣብ ቤልጅየም ኣብ ዝተኻየደ ውድድር ካልኣይ ብምውጻእ ድሙቕ ዓወት ተጎናጺፉ። ፕሬዚደንት ቻይና ሺ ጂንፒንግ ኣብ ካዛኺስታንን ኡዝበኪስታንን ዑደት የካይድ ኣሎ። ጣሊባን ብዝካየዶ ወታደራዊ ስርሒት ልዕሊ 40 ዕጡቓት ተቓወምቲ ከም ዝቐተለ ኣፍሊጡ። ቬኔዙዌላ ኣውሓሲት ናይቲ ኣብ መንጎ መንግስቲ ኮሎምቢያን ዕጡቕ ተቓዋሚ ጉጅለን ዝካየድ ዘሎ ዘተ ሰላም ክትከውን ተሰማሚዓ። ዜና ብዩ ዛዘም፣ ምስ ዝተረፉ መደባትና ንሓድገኩም። ብወገንና ብሩኽ ምሸት።